ዶክተር ደብረጽዮን ገብረ ሚካኤል ሓድሽ ስልጣን ከም ዝረኸበት ሰሚዐ ኣሎ። ኢትዮጵያ ካብ ፈለግ ኣባይ ብዙሕ መጠን ዘለዎ ማይ ትለቅቕ ኣላ ክትብል ግብጺ ከሲሳ። ንመምርሒ ህግደፍ ዘግድ ውሳነ ተመሓላሊፉ። ብኻሊእ ወገን ኤርትራ ጀነራል ዓሪፉ ኣሎ። ሰላም ጥዕና ሃበልና ቤተሰብ ኩሉ ሚድያ፣ ንሰዓት ዝሓዝናዮም ሓበሬታታት ብቐንዲ ቀንዲ ነጥብታት ፈሊምናዮም። ንሰናይ ምክትታልኩም ብኽብሪ ብምዕዳም ናብ ዝርዝሮም ክነብል። ቢሮ ፋይናንስ ትግራይ ንጉድኣት ኲናት መሐከሚ ዝውዕል 6.4 ቢልዮን ብር ክእክብ ከም ዝተለመ ገሊጹ። እቲ ቢሮ ነዚ ዝገለጸ ንመሐከሚ ጉድኣት ኲናትን ካልኦት ክልላዊ መደባትን እቶት ንምትእኽኻብ ዓሊሙ ኣብ ዝዘተየሉ እዋን እዩ። እቲ እቶት ካብ ዝተፈላለዩ ኣካላትን ሕብረተሰብን ዝእከብ ኮይኑ፣ ኣብ 28 ከተማታት ትግራይ ካብ ጨረታ ሊዝ መሬት ልዕሊ 1.9 ቢልዮን ብር፣ ኣብ ሸቐጣትን ግልጋሎታትን ወሰኽ ዋጋ ብምግባር ልዕሊ 1.1 ቢልዮን ብር፣ ካብ መሸጣ መሰቦ ሲሚንቶ ልዕሊ 1.9 ቢልዮን ብር፣ ከምኡውን ካብ መንግስታውን ውልቃውን ባንክታት፣ ማይክሮ ፋይናንስ፣ ኣክሲዮናት፣ ኢንሹራንስ፣ ሆቴላትን ካልኦት ትካላት ፋይናንስን ልምዓትን ብወፈያን ልቓሕን ልዕሊ 1.3 ቢልዮን ብር ኣታዊ ንምእካብ ትልሚ ከም ዝተተሓዘ ሓላፊት ቢሮ ፋይናንስን ምትሕብባር ሃፍቲ ትግራይ ዶክተር ምሕረት በየነ ገሊጻ። ጉድኣት ኲናት ግቡእ ሕክምና ክረኽቡ፣ ሕብረተሰብን ኣብ ዝተፈላለዩ ስራሕቲ ንግዲ ዝተዋፈሩ ኣካላትን ግቡኦም ክፍጽሙ ብምጽዋዕ፣ መንግስቲ ንውጽኢታውነት እቲ ዝወጸ ትልሚ ኣድላዪ ሓገዝ ከም ዝገብር ፕሬዚዳንት ግዝያዊ ምምሕዳር ትግራይ ጀነራል ታደሰ ወረደ ገሊጹ ኣሎ። ሃርበኛታት ሕክምና ክረኽቡ ምስ ዝተፈላለዩ ኣካላት ብምትሕብባር ብዙሕ ጻዕሪ እናተገብረ ምምጽኡ ብምሕባር፣ ነንባዕልና ተሓጋጊዝና ጸገም ጉድኣትና ክንፈትሕ ኣለና ክብል ምክትል ፕሬዚዳንት ኣማኑኤል ኣሰፋ ተላብዩ ኣሎ። ነዚ መደብ ዝመርሕ ኣብ ትሕቲ ኣርባዕተ ንኡሳን ኮሚቴታት ዝሓዘ ዓብዪ ኮሚቴ ከም ዝህሉን ብምክትል ፕሬዚዳንት ኣማኑኤል ኣሰፋ ከም ዝምራሕን ዶክተር ምሕረት ገሊጻ ኣላ። ብኻሊእ ዜና፣ ብሰንኪ ምፍንጃር እሳተ ጎመራ ኤርታለ ዝፍጠር ትክን ሓመድን ጸገም ጥዕና ከስዕብ ስለ ዝኽእል፣ ህዝቢ ኣድላይ ጥንቃቐ ክገብር ቢሮ ሓለዋ ጥዕና ክልል ዓፋር ኣጠንቂቑ። ትማሊ ኣብ ኤርታለ ዘጋጠመ ምፍንጃር እሳተ ጎመራ ከም ዝተዓዘበ ዩኒቨርሲቲ ሰመራ ኣፍሊጡ ኣሎ። ሓላፊ ቢሮ ጥዕና ክልል ዓፋር ያሲን ሓቢብ ንኢዜኣ ኣብ ዝሃቦ ሓበሬታ፣ ካብ ምፍንጃር እሳተ ጎመራ ኣብ ኣየር ዝፍጠር ትክን ሓመድን ብፍላይ ኣብ ስርዓተ ምስትንፋስ ጸገም ጥዕና ከስዕብ ከም ዝኽእል ገሊጹ ኣሎ። ቢሮ ሓለዋ ጥዕና እቲ ክልል ጉጅለ ሰብ ሞያ ህጹጽ ሕክምና ናብቲ ከባቢ ከም ዝለኣኸ ዝገለጸ ኮይኑ፣ ኣብቲ ከባቢ ዘለዉ ነበርቲ ኣፎምን ኣፍንጭኦምን ብማስክ ክሳብ እቲ ሓመድ ዝጠፍእ ክሽፍኑ ከም ዝግባእ እውን ተሓሳሲቡ ኣሎ። ዶክተር ደብረጽዮን ገብረ ሚካኤል ሓድሽ ስልጣን ከም ዝረኸበ ተሰሚዑ ኣሎ። ዶክተር ደብረጽዮን ገብረ ሚካኤል ዝረኸቦ ስልጣን ኣካቢ ካውንስል ስትራቴጂካዊ ዓቕምታት ትግራይ ዝብል ምዃኑ ልሳን ህወሓት ዝኾነ ወይን ኣፍሊጡ ኣሎ። እዚ ሓድሽ ስልጣን ዶክተር ደብረጽዮን ገብረ ሚካኤል ንብዙሓት ዘዘራርብ ዘሎ ኮይኑ፣ ብርክት ዝበለ ተቓውሞ ድማ ይገጥሞ ኣሎ። ስትራቴጂካዊ ናይ መሪሕነት ውድቀት ናይ ዘጋጠሞ ውድብ ኣቦ ወንበር ዝኾነ ዶክተር ደብረጽዮን ገብረ ሚካኤል ከመይ ኢሉ እዩ ኣካቢ ካውንስል ስትራቴጂካዊ ዓቕምታት ትግራይ ዝኸውን ዝብል ሕቶ ዘበግሱ ዘለዉ እዞም ተቓውሞ ዘቕርቡ ዘለዉ ኣካላት፣ ኣብዚ ሕዚ ሰዓት ዶክተር ደብረጽዮን ገብረ ሚካኤል ቀዳማይ ኣቦ ወንበር ውድብ ህወሓት፣ ካልኣይ ኣካቢ ካውንስል ስትራቴጂካዊ ዓቕምታት ትግራይን ካልኦት ዘይንፈልጦም ኮሚቴታት እውን ኣካቢ ይኸውን እዩ። ዶክተር ደብረጽዮን ሰራዊት ትግራይ፣ ህወሓት፣ ግዝያዊ ምምሕዳር ትግራይ ብሓባር ናይ ዘለውዎ ሓድሽ ዝተጣየሸ ውዳበ ኣካቢ ከም ምዃኑ መጠን፣ ናይ ፕሪቶርያ ፈራሚ ህወሓት ኣቦ ወንበር ከም ምዃኑ መጠን፣ ኣብ ትግራይ ብሰንኪ ምዕራብ ትግራይ ዝኾነ ወተሃደራዊ ጎንፂ ተተላዒሉ ብዶክተር ደብረጽዮን ኢና ክንምራሕ ማለት ድዩ ዝብል ተወሳኺ ሕቶ የበግሱ ኣለዉ። ኣብ ዝሓለፈ ናይ መኸተ ግዘ ወተሃደራዊ ዓወታት ትግራይ ንድሕሪት ክጉሰሱ ዝገበረ ፖለቲካዊ ውድቀት እዩ። ነዚ ዝመርሕ ዝነበረ ድማ ዶክተር ደብረጽዮን እዩ። ሕዚ ኣብ ትግራይ ዝኾነ ነገር ተተፈጢሩ ነቲ ፖለቲካዊ መሪሕነት ዝመርሖ ንሱ ባዕሉ እዩ ማለት ድዩ ብምባል፣ ብሓፈሻ ስትራቴጂካዊ ናይ መሪሕነት ውድቀት ኣጋጢሙ ንዝበለ ውድብ፣ ስትራቴጂካዊ ናይ መሪሕነት ውድቀት ከጋጥሞ ንዝገበረ ኣቦ ወንበር ኣመራርሓ ጥራይ ዘይኮነስ፣ ናይ ስትራቴጂካዊ ዓቕምታት ትግራይ ኣካቢ ገይሩ ክኸድን ናይቲ ውድብ ኣቦ ወንበር ገይሩ ክቕጽልን ምግባር ንህዝቢ ዘለዎም ንዕቐት ዘመላኽት ኢሎም ኣለዉ። መራሕቲ ህወሓት ንሕሉፍ ውድቀታቶም ብምውቃስ፣ ንሕሉፍ ኣገልግሎታቶም ድማ ብምምስጋን፣ እቲ ዕድል ንኻሊእ ኣሕሊፎም ክህቡን ካብ ፖለቲካዊ ስልጣን ዓርሶም ኣግሊሎም እንተኾይኑ ድማ ብድሕሪት ኮይኖም ክሕግዙ ኣለዎም ዝብሉ ዘለዉ ነዚ ተቓውሞ ዘቕርቡ ዘለዉ ተጋሩ፣ ናብ ውድቀት ዘምርሐና መሪሕነት ሕዚ እውን ባዕለይ ስትራቴጂካዊ መራሒ ኢልካ ዓይንኻ ብጨው ምሕጻብ ግን ይኣክል ምባል ኣድላይ እዩ ኢሎም ኣለዉ። ቅድሚ ሕዚ ኣፍሪካን ኢንተለጀንስ ኢንተለጀንስ ኣብ ዘካፈሎ ሓበሬታ ዶክተር ደብረጽዮን ዝመርሖ ኮማንድ ከም ዝተጣየሸ ገሊጹ ነይሩ እዩ። ብመሰረት ሓበሬታ ኣፍሪካን ኢንተለጀንስ እቲ ኣብ ትግራይ ዝተጣየሸ ሓድሽ ዝተመስረተ ማእኸላይ እዚ ሰራዊት ኣብ መንጎ ሓይልታት ምክልኻል ትግራይን ኣመራርሓ ህዝባዊ ወያነ ሓርነት ትግራይን ዝካየዱ ውሳነታት ንምምሕዳር ዝተዳለወ እዩ። ሓሙሽተ ላዕለዎት ሓለፍቲ ህወሓትን ኣርባዕተ ሓለፍቲ ኣዘዝቲ ሰራዊትን ዝርከብዎም ትሽዓተ ኣባላት ዘጠቓለለ ምዃኑ እውን እዩ ዝግለጽ። ኣቦ ወንበር ህወሓት ዶክተር ደብረጽዮን ገብረ ሚካኤል እቲ ኮማንድ ዝመርሖ ኮይኑ፣ ፕሬዚዳንት ግዜያዊ ምምሕዳር ትግራይ ጀነራል ታደሰ ወረደ ምክትል ኣቦ ወንበር ኮይኖም ክመርሕዎ እዮም። እቲ ወተሃደራዊ ኮማንድ ላዕለዎት መሪሕነት ሰራዊት ትግራይ ማለት እውን ጀነራል ምግበይ ሃይለ፣ ጀነራል ፍስሃ ኪዳኑ፣ ጀነራል ዮሃንስ ወልደ ጊዮርጊስ ጆን መዲድ፣ ጀነራል ሃይለ ስላሰ ግርማይ ወዲ እምበይተይ ዘጠቓለለ ምዃኑ እዩ ዝሕበር። ብወገን ቤት ጽሕፈት ህወሓት ኣባላት እቲ ኮማንድ ኣይተ ኣማኑኤል ኣሰፋ ምክትል ኣቦ ወንበር፣ ሓላፊት ቤት ጽሕፈት ህወሓት ወይዘሮ ፈትለወርቅ ገብረ እግዚኣብሄርን ዶክተር ኣብርሃም ተኸስተን ይርከብዎም። እዛ ካብ ጽንተታዊ ኲናት ገና ዘይሓወየትን ልዕሊ ሚልዮን ህዝቢ ተመዛባሊ ዘለዋን ግዝኣታዊ ሓድነታ ዝተሸርሸረን ውሽጣዊ ሓድነት ተጋሩ ኣብ ሓደጋ ኣብ ዝወደቐሉ ኩነታት ከጋጥም ዝኽእል ሓደጋ ምፍራስ ስምምዕነት ፕሪቶርያ ዝያዳ ነቲ ኩነታት ናብ ዝኸፍአ ኩነታት ከሰጋግሮ ከም ዝኽእልን ኢድ ደጋውያን ሓይልታት ተሓዊስዎ እቶም ዘለዉ ምዕባለታት ኩነታት ትግራይ ዘሻቕል ገይሮምዎ ከም ዘለውን ብዙሓት ይገልጹ ኣለዉ። ኢትዮጵያ ካብ ፈለግ ኣባይ ብዙሕ መጠን ዘለዎ ማይ ትለቅቕ ኣላ ክትብል ግብፂ ከሲሳ። ሚኒስተር ሃፍቲ ማይን መስኖን ግብፂ ኣብ ዝሃቦ መግለፂ፣ ኢትዮጵያ ካብ ዓብዪ ግድብ ህዳሰ ኢትዮጵያ ብበዝሕን ዘይተዋደደን መጠን ማይ ብምፍናው ኣብ ታሕተዋይ ክፋል ሃገራት ተራእዩ ዘይፈልጥ ዋሕዚ ማይ ከም ዘስዐበ ገሊጾም። እቲ ሚኒስተር ብ10 መስከረም ዝተለቐቐ ማይ 485 ሚልዮን ሜትር ኪዩቢክ ማይ ከም ዝነበረን ብ27 መስከረም ዝተለቐቐ ማይ ድማ 780 ሚልዮን ከም ዝበጽሐ ገሊጹ። ኣብ ግድብ ህዳሰ ኢትዮጵያ ሪሞት ሴንሲንግ መጽናዕቲ ከም ዘካየዱ ዝገለጸ እቲ ሚኒስተር ኣስታት 1 ሜትሮ ማይ ከም ዝተለቐቐን እዚ ድማ ካብ ተፈጥሮኣዊ ወሓዚ ሩባ ኣባይ ተወሳኺ 2 ቢልዮን ሜትር ኪዩቢክ ማይ ከም ዝተለቐቐ ዘመላኽት ምዃኑ ገሊጹ። እቲ መግለጺ ቀጺሉ፣ ወሓዚ ሩባ ኣባይ ብግልጽን ብቐጻልነትን ክትትል ክግበረሉን ኢትዮጵያ ብብሕትን ብዘይሕጋውን መንገዲ ትፍንዎ ኣተሓዛ ማይ ሓደጋ ከም ዘስዕበ ተሓሳሲቦም። እቲ ኣቐዲሙ ኢትዮጵያ ወሓዚ ማይ እቲ ግድብ ተለዋዋጢ ስጉምታት ከም ዝወሰደት ዝገለጸ መግለጺ፣ ኣብዚ ወርሒ ካብ 1 ክሳብ 20 ሓዳር ብርክት ዝበለ ማይ ከም ዝተለቐቐ ይገልጽ። ኣብዘን ዝተጠቐሳ መዓልታት ዝተለቐቐ መጠን ማይ ብማእኸላይ ገምጋም ኣብ መዓልቲ 180 ሚልዮን ሜትር ኪዩቢክ ክኸውን እንከሎ፣ ቅድሚ ሕዚ ኣብዚ እዋን ዝተለቐቐ ማይ ድማ 100 ሚልዮን ከም ዝነበረ ሓቢሮም። እዚ ካብቲ ንቡር ወሓዚ ብ80 ሚእታዊ ወሰኽ ምዃኑ ዘፍለጠ እቲ ሚኒስተር፣ እዚ ተደጋጋሚ ስጉምታት ኣብ ኢትዮጵያ ኣብ ህንጸት ግድባት ቴክኒካውን ሳይንሳውን ቁጽጽር ከም ዘየለ ዘርኢ ኢልዎ። እዚ ከምዚ ኢሉ እንከሎ፣ ሓደ ላዕለዋይ ሚኒስተር ሃፍቲ ማይ ግብጺ ንጋዜጣ ኣልማናሳ ኣብ ዝሃቦ ሓበሬታ፣ መንግስቲ ከምዚ ዓይነት ተርእዮ ከይፍጠር ብምስጋእ ዓቕሚ ግድብ ቶሽካ ክሃንጽ ጸኒሑ ኢሎም። እቲ ስሙ ክግለጽ ዘይደለየ በዓል ስልጣን ግብጺ ብሳተላይት ምስልን ሃይድሮሎጂ ሞዴላትን ተጠቒማ ነቲ ግድብ ብቐረባ ትከታተሎ ከም ዘላ ብምሕባር፣ እዚ ድማ ኣብቲ ግድብ ዝመጽእ ለውጢ ብቕልጡፍ ኣለልያ ምላሽ ክትህብ ከም ዘኽእላ ገሊጾም። ካብ ሩባ ኣባይ ብበዝሒ ማይ ኣብ ዝልቀቐሉ እዋን ቅድሚ ናብ ግድብ ኣስዋን ምብጽሑ ብግድብ ቶሽካ ከም ዝሓልፍ ዝገለጸ እቲ በዓል ስልጣን፣ ስለ ዝኾነ ድማ ቶሽካ ምሕያል ኣድላይ ምዃኑ ገሊጹ። ንመምርሒ ህግደፍ ዝእግድ ውሳነ ተመሓላሊፉ። ብኻሊእ ወገን ኤርትራ ጀነራል ዓሪፉ ኣሎ። ላዕለዋይ ፌደራላዊ ቤት ፍርዲ ስዊዘርላንድ ኤርትራውያን ስደተኛታት ነበርቲ እታ ሃገር ፓስፖርት ወይ መንበሪ ፍቓድ ንምርካብ ናብ ኤምባሲ ጉጅለ ህግደፍ ብምቕራብ ናይ ጣዕሳ ክታሞም ኣንቢሮም ወረቐት ንኸምጹ ዘገድድ መስርሕ ክሓልፉ ግዴታ የብሎምን ብምባል ውሳንኡ ከም ዘሕለፈን ኤርትራውያን ነበርቲ እታ ሃገር ዝግደድሉ ጉዳይ ክኸውን ከም ዘይኮነን ኣብ ዝወጸ ጋዜጣዊ መግለጺ ተፈሊጡ ኣሎ። ላዕለዋይ ቤት ፍርዲ ስዊዘርላንድ ኣብ መግለጺኡ ናብ ኤምባሲ ጉጅለ ህግደፍ ብምቕራብ መረጋገጺ ሰነዳት ከተቕርብ ዝሓትት መስርሕ ምስ ሰብኣዊ መሰላትን ሃገራዊ ቅዋም ስዊዘርላንድን ዘይቃዶ እዩ ዝበለ ኮይኑ፣ በዚ መሰረት ኤርትራውያን ስደተኛታት ካብ ገዛ ሃገሮም ናብ ዝሰጎጎም ጉጅለ ህግደፍ ብምቕራብ ሰነዳት ከማልኡ ዝሕተትሉ መስርሕ ሕጋውነት ከም ዘይብሉን ቅቡል ከም ዘይኮነን እዩ ገሊጹ ዘሎ። ናብ ኤምባሲ ጉጅለ ህግደፍ ቀሪብካ ንዝወሃብ ናይ ጣዕሳ ቃል ኣብ መግለጺ ዝጠቐሰ እቲ ላዕለዋይ ቤት ፍርዲ፣ ሓደ ሰብ ካብ ሃገሩ ብምውጽኡ ጥራሕ ብግዴታ ገዛ ነብሱ ክኸስስ ዘገድድ መስርሕ ቅቡል ከም ዘይኮነ ብምጥቃስ ኣብ ስዊዘርላንድ ንልዕሊ 10 ዓመታት ዝነብርን ተቖጺሩ ዝሰርሕን ሰብ ብዝኾነ ይኹን መዐቀኒ ገበነኛ ኢኻ ክትብሎ ከም ዘይከኣል እዩ ዘረድእ። ብሕቶ ሰብኣውነትን ቅዋማዊ ሕጋዊ ፖሊሲታት ሃገርን ኤርትራውያን ስደተኛታት ዋላ እውን ብዘይ ፓስፖርት ሕጋዊ መንበሪ ፍቓድ ናይ ምርካብ መሰሎም ተረጋጊጹ ምህላው ዘበሰረ እቲ ላዕለዋይ ቤት ፍርዲ፣ እዚ ብይን እዚ ንኹሎም ኣብ ስዊዘርላንድ ዝርከቡ ኤርትራውያን ብዘይ ቅድመ ኩነት ዓብዪ ዓወት ምዃኑ ብምጥቃስ፣ ድሕሪ ሕዚ ኣብ ፖሊሲታት ሃገር ብግዴታ ናይ ጣዕሳ ወረቐት ከፍርም ዝግደድ ሰብ ከም ዘየሎ እዩ ገሊጹ ዘሎ። ስዊዘርላንድ ኣብቲ ሃገር ዝርከብ ስደተኛታት ግቡእ ሕጋዊ መንበሪ ፍቓድ ንምርካብ ካብ ኤምባሲ ጉጅለ ህግደፍ ኣፍልጦ ክረኽቡ ዘገድድ ሕጊ ነዲፋ ምጽንሓ ዝፍለጥ ኮይኑ፣ ብርክት ዝበሉ ኤርትራውያን ተቓለስቲ ንፍትሒ መንግስቲ እቲ ሃገር ኣብ ልዕሊ ኤርትራውያን ዘለዎ ኣጠማምታ ከስተኻኽልን ሰብኣዊ መሰል ኤርትራውያን ከኽብርን ክገብርዎ ድሕሪ ዝጸንሑ ሓያል ቃልሲ፣ ስዊዘርላንድ ንጉጅለ ህግደፍ ዝጸፍዕ ስጉምቲ ምውሳዳ ብቐሊል ዝጥመት ኣይኮነን ተባሂሉ ኣሎ። ጉጅለ ህግደፍ ኤርትራውያን ዜጋታት ኣብ ዝኸድዎ ሃገራት ቀሲኖም ከይነብሩን ሙሉእ ሓርነት ከይእውጅን ብመንገዲ ኤምባሲታቱ ኣቢሉ ክሳብ ንዜጋዊ መሰሎም ዝጸባጸብ ሕግታት ኣብ ምንዳፍን ኣብ ምስግዳድን ምጽንሑ ዝፍለጥ ኮይኑ፣ ስዊዘርላንድ ነቲ ቀዲማ ዝወጠነቶ ናይ ኣስገዳዲ ውሳነ ክስረዝ ምውሳና ንጉጅለ ህግደፍ ቀሊል ጽፍዒት ኣይኮነን ክብሉ ኤርትራውያን ደለይቲ ለውጢ ይገልጹ ኣለዉ። ብኻሊእ ወገን ኤርትራ ጀነራል ዓሪፉ ኣሎ። ብርጋዴር ጀነራል ገብረኪዳን ሃብተኣብ ወዲ ምነይ ብሕማም ተሰዊኦም። ገዲም ተጋዳላይ ብርጋዴር ጀነራል ገብረኪዳን ሃብተኣብ ወዲ ምነይ 22 ሕዳር 2025 ኣብ መበል 73 ዓመቱ ብሕማም ከም ዝተሰወ ሚኒስተር ዜና ኤርትራ ሓቢሩ። ብ1973 ኣብ መሳርዕ ህዝባዊ ሓይልታት ዝተሰለፈ ተጋዳላይ ገብረኪዳን ኣብ ዝተፈላለዩ ኣሃዱታት ብዝተፈላለዩ ጸፍሕታት ክሳብ ብደረጃ ሓለቓ ስታፍ ክፍለ ሰራዊት ብልዑል ተወፋይነት ዘገልገለ ሃርበኛ ነይሩ ይብል እቲ ካብ ወገን ኤርትራ ዝተረኸበ ሓበሬታ። ድሕሪ ናጽነት ብርጋዴር ጀነራል ገብረኪዳን ዋና ዳይሬክተር ክፍሊ ኢሚግሬሽንን ዜግነትን ካሊእ ዝተፈላለዩ ጸፍሕታትን ብልዑል ትግሃት ነጢፉ። ጀነራል ገብረኪዳን በዓል ሓዳርን ኣቦ ክልተ ደቅን ነይሩ ይብል እቲ ሓበሬታ ወሲኹ። ኣብ መወዳእታ ሕቡራት ኢምራት ዓረብ ኣባል ዝኾነትሉ ዘተ ሰላም ሱዳን ኣድላዊ እዩ ክብል ጀነራል ኣልቡርሃን ገሊጹ። ኲናት ሓድሕድ ሱዳን ሰላማዊ መፍትሒ ክረክብ ዝቐረበ እማመ ቅቡል እኳ እንተኾነ፣ ሕቡራት ኢምራት ዓረብ ኣባል ኮሚቴ እቲ ብኳድ ዝፍለጥ መስርሕ ብምዃና ንዘተ ሰላም ዕንቅፋት ምዃና ኣዛዚ ሰራዊት ሱዳን ጀነራል ዓብደልፈታሕ ኣልቡርሃን ገሊጹ ኣሎ። ብስዑድ ዓረብን ኣሜሪካን ዝድገፍ መድረኽ ዘተ ተኹሲ ደው ምባል ንምክያድ ግብጺ፣ ስዑድ ዓረብ፣ ሕቡራት ኢምራት ዓረብን ዝርከብኦ ኮሚቴ ኳድ ኲናት ደው ንምባል ዘቕረቦ እማመ ብኣጀንዳ ደረጃ ቅቡል ምዃኑ ዘብርሀ ኣልቡርሃን፣ ሕቡራት ኢምራት ዓረብ ኣባል እቲ ኮሚቴ ምዃና ምቕጻላ ከም ዘይቕበሎ ኣብሪሁ ኣሎ። ሕቡራት ኢምራት ዓረብ ኣባል እቲ ኮሚቴ ኮይና ክትቅጽል ብኣማኻሪ ፕሬዚዳንት ትራምፕ ንጉዳያት ኣፍሪካ ማሳድ ቡሎስ ልዑል ድሌት ብምህላው ዝወቐሰ ጀነራል ኣልቡርሃን፣ እቲ ድሌት ንዘተ ሰላም ሱዳን ከም ዕንቅፋት ከም ዝሪኦ ኣብሪሁ ኣሎ። ሓደ ሓደ ኣባል ኮሚቴ ዝተባህላ ሃገራት ነናይ ባዕለን እማመ ሰላም ናብ መንግስቲ ሱዳን ከም ዝለኣኻን እቶም ሰነዳት ነንሕድሕዶም ዝዋቕዑ ምዃኖምን ከም ዝተዓዘበ ዝሓበረ ኣልቡርሃን፣ ንሱዳን ማእኸል ዝገበረ እማመ ሰላም ኣድላይ ምዃኑ ኣፍሊጦም። ቅድሚ ተግባራውነት ተኹሲ ደው ምባል ኣብ ውግእ ሓድሕድ ዝርከቡ ሓይልታት ንዘተ ሰላም ጅዳ ክምእዘዙ ከም ዘለዎምን ዕጡቓት ህጹጽ ደገፍ ወሪሮም ካብ ዝሓዝዎም ከባቢታት ክወጹ ከም ዝግባእን ዘብርሀ ፕሬዚዳንት ላዕለዋይ ቤት ምኽሪ ሱዳን ጀነራል ዓብደልፈታሕ ኣልቡርሃን፣ ብሕቡራት ኢምራት ዓረብ ዝቐረበ ሰነድ ስምምዕነት ሉዓላውነት ሱዳን ዝጥሕስን ኢድ ኣታውነት ዝፈቅድን ምዃኑ ምግላጹ ጸብጻብ ዘ ናሽናል የመላኽት። ኣብ ኣሜሪካ ዑደት ዘካየደ ወራሲ ዓራት ንጉስ ስዑድ ዓረብ መሓመድ ቢን ሳልማን ብዘቕረቦ ሓሳብ መሰረት፣ ኣሜሪካ ነቲ ጉዳይ ልዑል ቆላሕታ ምግላጻ ስዒቡ ኲናት ብህጹጽ ደው ክብል ተስፋታት ምንባሮም ዝጠቐሰ ኤጀንሲ ኣናዶሉ ብግዲኡ፣ ድሕሪ እቲ ዑደት ኣብ ዳርፉር ኲናት ከም ዝተጋደደን ስቓይ ሰላማውያን ሰባት ከም ዝበርትዐን ጸብጺቦም። ሰራዊት ሱዳን ኣብ ግዝኣት ኮርዶፋን ዝርከባ ከተማታት ባብ ናውሳን ኣል ኦቢድን ንምቁጽጻር ውግእ የካይድ ምህላው ዘፍለጠ እቲ ማዕኸን ዜና፣ ልዕሊ 16,000 ሰባት ከባቢኦም ገዲፎም ክስደዱ ምኽንያት ኮይኑ ምህላው ዕላዊ ገይሩ። ፍትዋትን ክቡራትን ቤተሰብ ኩሉ ሚድያ፣ ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ዝጸናሕኩም ይመስሉ ነይሮም። ንሰናይ ምክትታልኩም ብምምስጋን፣ ኣብ ዝቕጽል ብኻልኦት ሓበሬታታት ክሳብ ንራኸብ፣ ንምድላዋትና ላይክ፣ ሸር፣ ንሚድያና ሳብስክራይብ ብምግባር ቤተሰብ ኩሉ ሚድያ ኩኑ።